ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ 23 ሓምለ ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረ ልዑል። ብቐዳምነት ኣርእስታቱ። ኣብ ዞባ ደቡብ ሽግ ዋርሳይ ካብ ጎላጉል ማይ ዕዳጋ ተበጊሳ ዑደት ተካይድ ኣላ። ዲጋ ፋንኮራዊ ካብ ድበት ንምክልኻል ቅናታዊ ዛላታት ይስራሕ ኣሎ። ኣብ ዞባ ጋሽ ባርካ መደባት ማሕበራዊ ድሕነት ጽቡቕ ውጽኢት ተረኺብዎ። ኣብ ሶማል ብሽበራዊ መጥቃዕቲ ብውሕዱ 17 ሰባት ተቐቲሎም። ቱርኪ ብጉዳይ ሸመተ ጸረ ሚሳይል ኣብ ልዕሊኣ እገዳ እንተጸዲቑ መልሰ ግብሪ ከም እትበሉ ኣጠንቂቓ። ብሪጣንያ ጸጥታ ወሽመጥ ዓረብ ንምውሓስ ሃገራት ኤውሮጳ ሓባራዊ ጸጥታዊ ተልእኾ ከቑማ ጸዊዓ። ኣብ ዝርዝራቱ፣ ኣብ ዞባ ደቡብ ሽግ ዋርሳይ ካብ ጎላጉል ማይ ዕዳጋ ተበጊሳ ዑደት ተካይድ ኣላ። ብዛዕባ እዚ ወኪላት ኤሪና ካብቲ ዞባ ንዝለኣኽዎ ዜናዊ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ብምኽንያት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ዑደት ክትገብር ዝተዳለወት ሽግ ዋርሳይ፣ ትማሊ 22 ሓምለ ኣብ ሰዓታት ቅድሚ ቀትሪ ካብ ተዛዛሚ ኲናት ንናጽነት ዝተኻየደሉ ጎላጉል ማይ ዕዳጋ ንኡስ ዞባ ደቀምሓረ ተበጊሳ። እታ ብባንዴራ ኤርትራን ኣርማ ሃገራዊ ኣገልግሎትን ዝተሰነየት ሽግ፣ ካብ ገዳይም ተጋደልቲ ንኣባላት ሃገራዊ ኣገልግሎት ምስ ተረከበት፣ ህዝቢ ማይ ዕዳጋን ከባቢኣን ብድሙቕ ስነ ስርዓት ከም ዘፋነዋ ወኪል ኤሪና ሓቢሩ። ነበርቲ ከተማ ደቀምሓረን ከባቢኣን እውን ንማእቶታውን ትምህርታውን ንጥፈታት ብዝውክሉ ኣፍራዛን መጽሓፍን ዝሓዙ መንእሰያት ኣዕጂቦም ከባቢ ሓወልቲ ስውኣት ምስ ኣብጽሕዋ፣ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ፣ ህዝቢ ንሽግ ዋርሳይ ዝሃቦ ክብሪ መርኣያ ናይቲ ሳዋ ኣብ ምውሓስ ልኡላውነትን መደባት ልምዓትን ዝተጻወተቶ ተራ ምዃኑ ገሊጹ። ህዝቢ ከተማ ደቀምሓረ ንሽግ ዋርሳይ ንልዕሊ 3 ኪሎ ሜተር ብእግሩ ተጓዒዙ ናብ ንኡስ ዞባ ድባርዋ ምስ ኣፋነዋ፣ ህዝቢ ገርገራ፣ ኣባላት ሓይልታት ምክልኻልን ሰራሕተኛታት መንግስትን ኣብ ከባቢ ዲጋ ምስላም ተቐቢሎም ብሰልፊ ናብ ከተማ ድባርዋ ኣእትዮማ። ኣብኡ ኣብ ዝተገብረ ስነ ስርዓት፣ በታ ካብ ንኡስ ዞባ ደቀምሓረ ዝተበገሰት ሽግ፣ ነታ ኣብ ድባርዋ ተዳልያ ዝጸንሐት ሽግ ድሕሪ ምውላዕ፣ ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ንኣበርክቶ ሳዋን ሳዋ ዘፍረየቶም መንእሰያትን ዘመጉስ መደረ ኣስሚዑ። ሽግ ዋርሳይ ሎሚ 23 ሓምለ ናብ ከተማ መንደፈራ፣ ጽባሕ 24 ሓምለ ድማ ብንኡስ ዞባታት እምኒ ሓይልን ዓዲ ዃላን ሓሊፋ፣ ናብቲ ኣብ ምምካት ወራር ወያነ ኣባላት ሃገራዊ ኣገልግሎት ጅግንነት ዝፈጸምሉ ግንባር ዓዲ በጊዖ ብምብጻሕ ዑደታ ክዛዝም እያ። መደብ ሃገራዊ ኣገልግሎት ኣብ ህላወን ቀጻልነትን ሃገር፣ ከምኡውን ኣብ ምኹስኳስ ሃገራዊ ንቕሓትን መንነትን መመሊሱ ዝኹላዕ ዓቢ ኣበርክቶ ዝገበረ ዕቱብ ስትራቴጂካዊ መደብ ምዃኑ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ሓቢሩ። ብምኽንያት ምዝዛም ናይቲ ብደረጃ ዞባ ካብ 18 ሓምለ ኣብ ከተማ ዓሰብ ክካየድ ዝቐነየ ጽምብል ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ኣብ ዘስምዖ መደረ፣ ኣምባሳደር መሓመድ ስዒድ፣ ውጽኢት መደብ ሃገራዊ ኣገልግሎት ኣብ ዝሓለፈ 25 ዓመታት ብግብራዊ ዕዮን ቅያን ዝተመስከረ ከም ዝኾነ ኣብሪሁ። ሳዋ ዝኾስኮሰቶምን ዘፍረየቶምን መንእሰያት ልኡላውነት ኣብ ምውሓስን መሰረት ምዕባለን ብልጽግናን ኣብ ምንጻፍን ዘበርክትዎን ዘበርክትዎ ዘለውን ግደ እውን ንዕቱብነትን ኣድማዕነትን ናይቲ መደብ ዘረጋግጽ ምዃኑ ገሊጹ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ መወዳእታ፣ ኣብቲ ኣብ ዞባ ኣብ ዝተፈላለያ ትካላት ተመዲቦም ኣብ ስራሕ ዝርከቡ ኣባላት ሃገራዊ ኣገልግሎት ህዝቦምን ሃገሮምን ንምግልጋል ንዘርእይዎ ዘለዉ ተወፋይነት ብምምጓስ፣ ኣብዚ ተኣትዩ ዘሎ ሓድሽ መድረኽ ንዓቕምታትና ብምርባሕ ዓጸፋ ክንሰርሕ ከም ዝግባእ ኣዘኻኺሩ። ብሳዋ ዝሓለፋ ዓሰርታት ኣሽሓት መንእሰያት ኣብዚ እዋን እዚ ኣብ ዝተፈላለየ ቦታታትን ኣብ ኩሉ ጽፍሕታት ትካላት መንግስትን ተመዲቦም ውፉይ ኣበርክቶ ይገብሩ ከም ዘለዉ ኩሉ ዝፈልጦ ሓቂ እዩ። እዞም ሓበን ሃገር ዝኾኑ መንእሰያት ንተራን ኣበርክቶን ሳዋ ኣብ ምኹስኳስ ብቑዕ ሃገራዊ ዜጋ ብፍሉይነቶም ዝገልጽዎ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ኣዲብ ዓብዱ ከቕርቦ እዩ። ሳዋ ኣብ ህንጸት ኣእምራውን ኣካላውን ብቕዓት፣ ምኹስኳስ ሃገራውነትን ምሕያል ሓድነትን፣ ከምኡውን ምቕሳም ፍልጠትን ሞያን ዓቢ ብልጫ ከም ዝረኸቡላ ኣብ ዞባ ደቡብ ዝተፈላለዩ ጽፍሕታት ሓላፍነት ዝሰርሑ ዘለዉ ኣባላት ሃገራዊ ኣገልግሎት ገሊጾም። ኣባል ቀዳማይ ዙርያ ሓላፊ ጨንፈር ባህሊ ኣቶ ዘርእሰናይ ተስፋይ ንኤሪና ኣብ ዝሃቦ ሓበሬታ፣ ሃገር ብምልማዕ ስድራ ሰማእታት ንምትግባር ዝፈለመ መደብ ሃገራዊ ኣገልግሎት፣ ምስ ምጅማር ወራር ወያኔ ናብ ምውሓስ ልኡላውነት ሃገር ከም ዘቐንዐ ብምጥቃስ፣ ኤርትራዊ ክብርታት ኣብ ደምና ክሰርጽ፣ ሓድነትናን ልኡላውነትናን ተዓቂቡ ድማ ኤርትራ ከም ሃገር ከቢራ ንክትህሉ መደብ ሃገራዊ ኣገልግሎት ልዑል እጃም ከም ዝነበሮ ኣብሪሁ። ኣነ ዝከረኒ 98 ክንከትት ከለናሲ ንልምዓት ተባሂሉ እዩ መጺና። ኣብ ልምዓት ከለና ኲናት መጺኡ። ነንሕድሕድካ ከማን ኣይትፋለጥን ኢኻ። እቶም ኣብቲ መሳርዕ ዝነበረ ሓንቲ ተራኸበካ ኤርትራዊ ምዃንካ እያ እምበር፣ ብሓባር ስለ ዝሓለፈ ከኣ ነቲ ሰለስተ ወራራትሲ ክምክቶ ክኢሉ ማለት እዩ። እታ ዝዓበየት፣ እዚ ኩሉ 25 ዓመት ዝሓለፈ ተጻብኦ፣ እቲ መንእሰይ ብኸምኡ ተዘይሓልፍ ነይሩ፣ ኤርትራዊ ናይ ማህለወትን። ሕጂ እቲ መኽሰብ እሱ እዩ። ሃላ፣ ተዓድላ፣ ጽባሕ ንግሆ ከኣ ናይ ምልማዕ ተስፋ ከኣ ነቲ መጻኢ ወለዶ እዩ ማለት እዩ። ኣባል መበል 18 ዙርያ ሃገራዊ ኣገልግሎት ሓላፊ ኣማማቴ ዞባ ደቡብ መንእሰይ ግርማይ ገብሩ ብወገኑ፣ ካብ ዝተፈላለየ ከባቢታትን ማሕበራዊ ኣቃውማን ዝመጹ ዜጋታት ኣብ ሓደ ሃገራዊ ባህሊ ተጠሚሮም ንኽጓዓዙን ሃገራዊ ሓድነቶም ንኽደልድሉን ሳዋ ዝተጻወተቶ ተራ ዓቢ ምዃኑ ሓቢሩ። ብምሉኡ እቲ ኤርትራዊ ኩነተ ኣእምሮ ወይ ኤርትራዊ ኣተሓሳስባ ኣብ ሳዋ እዩ ዝምዕብል። ኩሉ በብከባቢኡ፣ በብባህሉ፣ በብባህሩ፣ በብናቱ ዝቆመሉ ማሕበረ ቁጠባዊ ኣቃውማ ክሓስብ ዝጸንሐ ሰብ፣ ዜጋ፣ መንእሰይ ኣብ ሳዋ ምስ ከደ እቲ ኤርትራዊ ሃገራዊ መንነት ዝያዳ ዝኹላዕ። ስለዚ ብመንጽር ዝሓለፈ 25 ዓመት ክንሪኦ ከለና፣ እዚ ሕጂ በጺሓቶ ዘላ እዛ ሃገር ምዕባለ፣ ዕብየት፣ እዚ ዝሓለፈ ጽንኩር እዋናት ብኹሉ መዳያዊ ነዛ ሃገር ንምንብርካኽ ክግበር ዝጸንሐ ተጻብኦ ሳላ ሳዋን ሃገራዊ ኣገልግሎትን ተሳዒሩ። ርእሰ ተኣማንነት ንምሕያል፣ ስድራ ቤታዊ ህይወት ሳዋ ኣብ ቅድሚት ዝስራዕ ረቋሒ ዝበለ መንእሰይ ግርማይ፣ ሃገራዊ ኣገልግሎት ብዓንደ ርእሱ እቲ ዜጋ፣ ብኡ ኣቢሉ ድማ ኮምን ሃገርን ዝረብሕሉ ዕቱብ ምርጫ ከም ዝኾነ ኣነጺሩ። ኣባል 19 ዙርያ ሃገራዊ ኣገልግሎት ሓላፊ ውድባዊ ጉዳያት ህግደፍ ዞባ ደቡብ ኣቶ ገብረህይወት ተስፋይ ከኣ፣ ተኣትዩ ዘሎ ናይ ሰላም መድረኽ ድምር ውጽኢት ናይቲ ኣብ መደብ ሃገራዊ ኣገልግሎት ዝተገብረ ወፍሪ ምዃኑ ብምጥቃስ፣ ከም ህዝብን ሃገርን ንኹሉ ተጻብኦታት መኪትና ዝሰገርና፣ ሳላ ኣብ መስርሕ ሃገራዊ ኣገልግሎት ዝተኾስኮሰ ደረጃ ንቕሓት እዩ ክብል ኣረዲኡ። ሃገር ምስቲ ኩልና ንፈልጦ፣ እቲ ድሕሪ ናጽነት ዝነበረ ሕሰም ናይ መነባብሮ ንበሎ፣ ምርማስ ናይ ቁጠባ፣ እዚ ሃገራዊ ኣገልግሎት ምቕሉል ኣበርክቶ ገይሩ እዩ። ኣብቲ ምውሓስ ናይ ልኡላውነት እንድሕር ርኢና ከኣኒ፣ ምናልባት እዚ ምርጫ እዚ ተወሲዱ ነይሩ እንተዘይከውንሲ፣ እንታይ ዓይነት ምስሊ ናይ ኤርትራ ምሃለወና? ከም ሃገር ንህሉ ዶ ኣይንህሉን ካልእ ኣርእስቲ ምኾነ ማለት እዩ። ስለዚ ሓደ ውዱብ ሓይሊ ንኹሉ ተጻብኦታት ክገጠም ዝኽእል፣ ሰላማ ክዕቅብ ዝኽእል፣ ከልምዓ ዝኽእል ሓይሊ ስለ ዝነበረ እዩ እቲ ኩነታት ተሰጊሩ። ካብኡ ዝኸፍአ እውን፣ ካብቲ ፊት ንፊት ዝነበረ ኲናት ዝኸፍአ፣ እቲ ናይ ዝሓለፈ 20 ዓመታት ናይ ሰላማዊ ኲናት ዝፈጠሮ ሰንፈላል ምዃን፣ መዓስ ኲናት ይጅመር ዘይትፈልጦ፣ ኲናት ኮይኑ ኲናት ኣይኮነን፣ ሰላም ኮይኑ ሰላም ኣይኮነን። ንዕኡ ፈንጢሱ ክኸይድ ዝኸኣለ፣ ነዚ ኩሉ ሕሰም ክጻወር ዝኸኣለ ከም ህዝብን ከም ሃገርን፣ እዚ ብመንገዲ ሃገራዊ ኣገልግሎት ዝተፈጥረ ደረጃ ንቕሓትን ኣተሓሳስባን እዩ። ዲጋ ፋንኮራዊ ካብ ድበት ብምክልኻል ንጥፈታት ምርባሕ ዓሳታት ንምምዕባል ኣብ ምፍዋስ ማይ ኮዕታ ዘተኮረ ወፍራታት ይሰላሰል ኣሎ። ወኪል ኤረና ኣማኑኤል ተስፋይ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ከባቢ ፋንኮ ትርከብ ዲጋ ፋንኮራዊ ማይ ኮዕታታ ብምፍዋስ ካብ ድበት ንምክልኻላ ህዝባዊ ወፈረታት ይካየድ ከም ዘሎ ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ተሰነይ ሓላፊ ምዕቃብ ማይን ሓመድን ልምዓት መስኖን ኢንጂነር መርሃዊ ገብረሚካኤል ሓቢሩ። ስራሕ ናይ ብመደብ ናይ ሃብቲ ባሕሪ ኮይኑ ምስ ምትሕብባር ናይ ሚኒስትሪ ሕርሻ ናይ ምዕቃብ ማይን ሓመድን ስራሕ ተኻይዱ። እቲ ቀንዲ ዕላማ ከኣ ነዚ ዲጋ ፋንኮ ድበት ንኸይመልእ ምክልኻል ማለት እዩ። ነገረ መገዱ ማይን ሓመድን ዓቂብካስ እቲ ዕድመ ናይቲ ዲጋ ከኣ ንምንዋሕ ካብ ድበት ንኸይመልእ ምክልኻል ማለት እዩ። ኣብቲ ስራሕ መዓልታዊ ልዕሊ 200 ዓቕሚ ሰብ እናተሳተፈ ዛጊድ ኣብ 11 ሄክታር ኣስታት 23 ኪሎ ሜትር ቅናታዊ ዛላ ከም ዝተሰርሐ ዝጠቐሰ ኢንጂነር መርሃዊ፣ ዝካየድ ዘሎ ንጥፈታት ምክልኻል ፍግረ መሬት ንዓሳታት ምቹእ ናይ ምርባሕ ዕድል ስለ ዝፈጥር እውን ኣገዳሲ ምዃኑ ኣረዲኡ። እዚ ከምዚ ኢሉ እንከሎ፣ ከም ኣካል ናይቲ ስራሕ ወሰናስን እቲ ዲጋ ንምግራብ እውን ኣስታት 6000 ጎዳጉዲ ከም እተዃዕተን ኣብ ቀረባ እዋን ፈልሲ ክትከል መደብ ከም ዘሎን ብተወሳኺ ኣፍሊጡ። ሚኒስትሪ ሃብቲ ባሕሪ ንኣገዳስነት ምርባሕ ዓሳታት ኣብ ጥዑም ማይ ብምግንዛብ፣ ካብ 2008 ኣብ ዞባ ጋሽ ባርካ ክነጥፍ ከም ዝጀመረ ዝሓበረ ሓላፊ ኣሃዱ ብቕዓት ዓሳ ኣብቲ ዞባ መንእሰይ ተስፋሂወት ተስፋጼን፣ ውጽኢቱ ዘተባብዕ ምዃኑ ኣብሪሁ። ድበት ናብ ዲጋ ንኸይመልእ እሞ ውሕስነት ናይ ዓሳ ቀጻልነቱ ንምርግጋጽ እዩ ማለት እዩ ቀንዲ ዕላምኡ። ምዕቃብን ማይን ሓመድን ነቶም ንዓሳታት ንምውሓስ ማለት እዩ። ናይ ግድን ስለ ዝኾነ ንኸምኡ ኢና ኣብ ስራሕ እዚ ተዋፊርና ዘለና። ኣብዚ ዓመት እዚ ኣብ ፋንኮ ማሕበር ገፈፍቲ ዓሳ ከም ዝቖመ፣ ብርትዓዊ ዋጋ ድማ ዓሳታት ንህዝቢ ክቕርብ ጀሚሩ ምህላዉ ብምግላጽ ድማ፣ ህዝቢ ዘካየዶ ዘሎ ወፈራታት ጽሬት ዲጋታት ንምሕላው ኣስተዋጽኦ ከም ዘለዎ ገሊጹ። ኣብ ዞባ ጋሽ ባርካ ኣብ ዝሓለፈ ሽዱሽተ ኣዋርሕ ዝተሰላሰለ መደባት ማሕበራዊ ድሕነት ጽቡቕ ውጽኢት ከም እተረኽቦ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብ ዘካየዶ ገምጋም ተገሊጹ። ኣብቲ ብ18 ሓምለ ኣብ ባረንቱ ዝተገብረ ገምጋም፣ ኣብ 16 ንኡሳን ዞባታት ዝተገብረ መደባት ምጥያስ ጽጉማት ዜጋታት ብዓይነት፣ ዝተኸፍተ ናይ ልቓሕ ዕድላት፣ ምእላይ ዘኽታማት፣ ምሕጋዝ ብባህርን ሰብ ዝሰርሖን ሓደጋታት ዝተሃስዩ ወገናት፣ ከምኡውን ደገፍ ናውቲ ትምህርትን ተምሃሮን ካልእን ኣብ ምምሕያሽ መነባብሮ እቶም ዜጋታት ውጽኢታዊ ምንባሩ ኣብ ዝቐረበ ጸብጻብ በሪሁ። ኣብቲ ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ዝተረኽበሉ ርክብ፣ ኩነታት ዕዮን ሽቕለትን ምክትታል፣ በብጽላቱ ዝተኻየዱ ንጥፈታትን ውጽኢታቶምን ዝግምግም ዘተውን ክካየድ እንከሎ፣ ኣብ ማእከላይ ቤት ጽሕፈት ናይቲ ሚኒስትሪ ዝመጹ ሓለፍቲ ኣማእዘንቲ መምርሒታት ስራሕ ኣቕሪቦም። ብዘይካዚ፣ ኣንጻር ጎዳእቲ ልምድታትን መርዓ ትሕቲ ዕድመን ዝተኻየዱ ጻዕርታትን ውጽኢቶምን፣ ከምኡውን ብመሰረት ሕጊ ዕዮ መሰላት ሰራሕተኛታት፣ ግቡኣት ኣስራሕትን ንምቁጽጻር ምክትታልን ዝዓለመ ንጥፈታት ተገሊጹ። ሓላፊ ናይቲ ጨንፈር ኣቶ እዮብ ኪዳነ፣ ኣብ ገለ ንኡሳን ዞባታት ዘሎ ሃጓፋት ዓቕሚ ሰብን መሳለጥያታትን ክማላእ ተላብዩ። ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ ዘስምዐቶ መዛዘሚ ቃል፣ ንጥፈታት ማሕበራዊ ድሕነትን ማሕበራዊ ውሕስነትን ካብ ቀንድን ኣገደስትን መደባት መንግስቲ ኤርትራ ምዃኖም ብምጥቃስ፣ እቲ ሚኒስትሪ ኣድማዕነት ኣሰራርሕኡ ክብ ንምባል ኣብ ምምዕባል ዓቕሚ ሰቡ ኣተኲሩ ይነጥፍ ከም ዘሎ ሓቢራ። ዝኸበርኩም ተዓዘብቲ፣ ስዒቡ ዝቐርብ ኣህጉራዊ ዜናታት እዩ። ትማሊ 22 ሓምለ ኣብ ከባቢ መዕርፎ ነፈርቲ ከተማ ሞቃዲሾ ሶማልያ ዝተኻየደ መጥቃዕቲ ቦምባን ፈኲስ ብረትን ብውሕዱ 17 ሰባት ከም እተቐትሉን 27 ከም ዝቖሰሉን ማዕከናት ዜና ኣቃሊሐን። ብመሰረት ዝተጋውሐ ዜና፣ መብዛሕትኦም ግዳያት ኣብ ሓለዋ ዝተዋፈሩ ኣባላት ሰራዊት መንግስቲ ሶማል ምዃኖም ተፈሊጡ ኣሎ። እቲ መጥቃዕቲ ናብ መዕረፎ ነፈርቲ ሞቃዲሾ ኣብ ዝወስድ ቀንዲ መስመር ጽርግያ ኣብ መፈተሺ ነቑጣ ከም እተፈጸመ ተሓቢሩ። ሽበራዊ ሓይሊ ኣልሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። ቱርኪ ብጉዳይ ሸመተ S-400 ዝተሰምየ ጸረ ሚሳይል ሩስያ ኣብ ልዕሊኣ እገዳ እንተጸዲቑ ተመሳሳሊ መልሰ ግብሪ ከም እትህበሉ ኣጠንቂቓ። እታ ሃገር ነዚ ዘጠንቀቐት ምምሕዳር ፕሬዚደንት ዶናልድ ትራምፕ በቲ ጉዳይ ኣብ ልዕሊኣ እገዳ ከጽንዕ ከም ዝኽእል ድሕሪ ምእማቱ እያ። ሃገሩ ወተሃደራዊ ዓቕማ ንምድንፋዕ ኣጽዋር ክትሽምት መሰላ ምዃኑ ዝጠቐሰ ሚኒስትሪ ጉዳያት ወጻኢ ቱርኪ፣ ኣሜሪካ ኣብቲ ጉዳይ ኢዳ ከተእቱ ከም ዘየፍቅድ እዩ ብ22 ሓምለ ኣብ ዘውጽኦ መግለጺ ኣፍሊጡ። ቱርኪ ነቲ ኣጽዋር ክትርከቦ ድሕሪ ምጅማራ፣ ኣሜሪካ ነታ ሃገር ክትሸጠላ ዝወጠነት F-35 ዝተባህላ ዝተራቐቓ ነፈርቲ ውግእ ከም ዘቋረጸቶ ይዝከር። ይኹን እምበር፣ ወተሃደራዊ ጠለባታ ካብ ካልኦት ሃገራት ክትረኽቦ ከም እትኽእል ዝሓበረት ቱርኪ፣ ብስጉምቲ ኣሜሪካ ከም ዘይትሻቐል ገሊጻ ኣላ። ቱርኪ ጸረ ሚሳይል S-400 ንምሽማት ጥራይ ዘይኮነ፣ ንምስርሑ እውን ምስ ሩስያ ትዘራረብ ከም ዘላ ትገልጽ ብምህላዋ፣ በቲ ጉዳይ ምስ ኣሜሪካ ተፈጢሩ ዘሎ ዘይምቅዳው መሊሱ ከይገድድ ስግኣት ኣሎ። እታ ሃገር ነቲ ዝተራቐቐ ስትራቴጂካዊ ኣጽዋር ክሳብ ወርሒ ሚያዝያ ናይ 2020 ሙሉእ ብሙሉእ ክትተኽሎ ምዃና እያ ትሕብር ዘላ። ብሪጣንያ ጸጥታ ወሽመጥ ዓረብ ንምውሓስ ሃገራት ኤውሮጳ ሓባራዊ ጸጥታዊ ተልእኾ ከቑማ ጸዊዓ። እታ ሃገር ነዚ ጻውዒት እዚ ዘቕረበት ብጉዳይ ምዕጋት መርከብ ምስ ኢራን ተፋጢጣ ኣብ ዘላትሉ እዋን እዩ። ብወሽመጥ ዓረብ ብሓፈሻ፣ ብመጻብቦ ሆርሙዝ ድማ ብፍላይ ዝካየድ ንግዳዊ ንጥፈታት ብሰንኪ ኢራን ኣስጋኢ ኮይኑ እትኸስስ ብሪጣንያ፣ ሃገራት ኤውሮጳ ኣብ ልዕሊ እታ ሃገር ጸቕጢ ንምፍጣር ስጉምቲ ክወስዳ ኣተሓሳሲባ ኣላ። ጸሓፊ ጉዳያት ወጻኢ ብሪጣንያ ጀረሚ ሃንት፣ ሃገሩ ብዛዕባ እቲ ክቐውም ዝኽእል ሓባራዊ ጸጥታዊ ተልእኾ ምስ ሃገራት ኤውሮጳ ትዘራረብ ከም ዘላ ብ22 ሓምለ ኣፍሊጡ። ጸጥታ ወሽመጥ ዓረብ ንምውሓስ ብዝብል ምኽንያት ኣቐዲማ ክልተ መራኽብ ውግእ ዝለኣኸት ብሪጣንያ ሳልሰይቲ ክትሰድድ ምዃና ኣብ ዝሓለፈ ቀረባ ግዜ ምሕባራ ኣይርሳዕን። ኣሃዱታት ሓለዋ ባሕሪ ብሪጣንያ መርከብ ኢራን ድሕሪ ምሓዞም፣ ሓለዋ ባሕሪ ኢራን ኣብ ልዕሊ መርከብ ብሪጣንያ ተመሳሳሊ ስጉምቲ ከም ዝወሰዱ ይፍለጥ። እቲ ክልቲኣዊ ስጉምትታት ንጸጥታዊ ዘይምርግጋእ ወሽመጥ ዓረብ መሊሱ ከም ዘኽረሮ ናይ ቀረባ ተዓዘብቲ ይሕብሩ። ሲንጋፖር ብሕቡእ ናብ ቬትናም ክኣቱ ንዝተወጠነ ልዕሊ 66 ሚልዮን ዶላር ዝዋግኡ ስኒ ሓርማዝን ቅርፍቲ ፓንጎሊንን ከም ዝሓዘት ኣፍሊጣ። ኣብዚ ሳልስቲ እዚ ብዝተኻየደ ምክትታል 88 ኩንታል ስኒ ሓርማዝ ከም እተተሓዘ ዝሓበሩ ሰብ መዚ ናይቲ ሃገር፣ ብደረጃ ዓለም ኣብ ቀረባ ዓመታት ኣብ ሓደ ግዜ ካብ ዝተሃገረ ዝበዝሐ ስኒ ሓርማዝ ክኸውን ከም ዝኽእል ኣሚቶም ኣለዉ። ነዚ ካብ ዴሞክራሲያዊት ሪፑብሊክ ኮንጎ ከም ዝተበገሰ ዝተገልጸ ስኒ ሓርማዝ ንምእካብ ብውሕዱ 300 ሓራምዝ ተቐቲሎም ክኾኑ ከም ዝኽእሉ ግምታት ኣሎ። ብዘይካዚ ሲንጋፖር 119 ኩንታል ቅርፍቲ ናይቲ ሓደጋ ምጽናት ኣንጸላልይዎ ከም ዘሎ ዝግለጽ ፓንጎሊን ዝበሃል እንስሳ ከም ዝሓዘት ኣፍሊጣ ኣላ። እታ ሃገር ናብ ካልኦት ሃገራት ኤስያ ክሰግር ዝፈተነ ስኒ ሓርማዝን ቅርፍቲ ፓንጎሊንን ክትሕዝ ኣብዚ ዓመት እዚ ጥራይ ንሳልሳይ ግዜ ምዃኑ ጸብጻባት ይሕብሩ። ንግዲ ስኒ ሓርማዝ ቀንዲ ጠንቂ ምንቁልቋል ቁጽሪ ሓራምዝ ኣፍሪቃ ኮይኑ ከም ዘሎ ክግለጽ ጸኒሑ እዩ። ብሪጣንያ ኣብ ምዕቃብ ሰላም ከም ዝዋፈሩ ዝገለጸቶም 250 ኣባላት ሰራዊት ናብ ምዕራባዊት ኣፍሪቃዊት ሃገር ማሊ ክትልእኽ ምዃና ብ22 ሓምለ ኣፍሊጣ። እቶም ኣባላት ሰራዊት ብሪጣንያ ካብ ዝመጽእ ዓመት ጀሚሮም ናብ ማሊ ክዋፈሩ ምዃኖም ሚኒስተር ምክልኻል ብሪጣንያ ሓቢሩ። ሚኒስተር ምክልኻል ብዛዕባ እዚ ኣብ ዝሃበቶ መግለጺ፣ ወተሃደራት ብሪጣንያ ኣብታ ሃገር ሰራዊተን ኣዋፊረን ምስ ዝርከባ መሻርኽቲ ሃገራት ብምስናይ ኣብ ምዕቃብ ሰላምን ምርግጋእ ሰብኣዊ ድሕነትን ዜጋታትን ከም ዝነጥፉ ገሊጻ። ዝሰፍሐ ክፋላ ብምድረ በዳ ሰሃራ ዝተሸፈነ ማሊ፣ ማእከል መዕሰቢትን መዐሽከሪትን ሽበራውያን ሓይልታት ኮይና ከም ዘላ እዩ ዝግለጽ ዘሎ። ኣብ 2012 ዕጡቓት ሓይልታት ጠዋርቕ ንሰፊሕ ክፋል ማሊ ኣብ ዝተቖጻጸሩሉ እዋን፣ ፈረንሳ ሰራዊታ ብምልኣኽ ነቲ ዕጡቕ ሓይሊ ናብ ሰሜናዊ ጫፋት ናይታ ሃገር ከም ዝመለሰቶ እኳ እንተተገልጸ፣ ዛጊት ግን ጸጥታ ናይታ ሃገር ክወሓስ ከም ዘይከኣለ እዩ ዝሕበር። ካብ 2012 ኣትሒዛ ኣብ ማሊ ዝተፈጥረ ናይ ስልጣን ሃጓፍን ጸጥታዊ ዘይውሕስነትን ድማ ኣብ ሰሜናዊ ክፋል ናይታ ሃገር ሰፊሕ ምንቅስቓስ ሽበራውያን ሓይልታት ተኸሲቱ ከም ዘሎ ጸብጻባት የመልክቱ። ኣብ ማሊ ተዋፊሩ ዝርከብ ግዳማዊ ሓይሊ ኣብ ምርግጋእ ጸጥታ ናይታ ሃገር ዝጻወቶ ተራ ኣዝዩ ትሑት ምዃኑ ናይ ቀረባ ተዓዘብቲ ክገልጹ ጸኒሖም እዮም። ኣብ ህንዲ፣ ኔፓልን ባንግላዴሽን ንሓያሎ መዓልታት ዝወቕዐ ብርቱዕ ዝናብ ክራማት ብዘስዓቦ ሓደጋታት ዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ ናብ ልዕሊ 300 ክብ ከም ዝበለ ንመግለጺ ሰብ መዚ ሲቪላዊ ድሕነት ምጥቃስ ማዕከናት ዜና ኣቃልሐን። ኣሃዱታት ምክትታል ሜትሮሎጂ ኣብ ዝሃብዎ መግለጺ፣ እቲ ሓያል ዝናብ ኣብዚ እዋን እዚ ብምዝሓሉ ብራኸ ናይ ተኸሲቱ ዝቐነየ ዕልቕልቕ ነክዩ እኳ እንተሎ፣ ሰፊሕ መሬት ግና ኣዕለቕሊቑ፣ ኣፍላጋት መኸዘኒ ማያትን መሊኡ ይፈስስ ብምህላው ግና ብቐሊል ዘይግመት ቅልውላው ተኸሲቱ ከም ዘሎ ተፈሊጡ። በቲ ካልኣይ ሰሙኑ ኣቑጺሩ ዘሎ ባህርያዊ ሓደጋ ብኸቢድ ኣብ ዝተጸልወ ዞባ ቢሃር ምብራቓዊ ህንዲ፣ ዛጊት ሬሳ 102 ግዳያት ክርከብ እንከሎ፣ ብዓሰርታት ዝቑጸሩ ካልኦት ደሃዮም ጠፊኡ ብምህላው፣ ቁጽሪ ግዳያት ክዛይድ ከም ዝኽእል ሰብ መዚ ሲቪላዊ ድሕነት ሓቢሮም። ሰብ መዚ ኣሃዱታት ምክትታል ሜትሮሎጂ ህንዲ፣ እቲ ብርቱዕ ዝናብ ኣብ ዝመጽእ መዓልታት ክቕጽል ምዃኑ ዘነጽር ትንቢት ኩነታት ኣየር ስለ ዘሎ፣ ዜጋታት ኣብ ምንቅስቓሶም ጥንቁቓት ክኾኑ ጸዊዖም ኣለዉ። ኣብ ባንግላዴሽ እውን ሬሳ 47 ሰባት ከም እተረኽበን ካልኦት 120 ደሃዮም ጠፊኡ ከም ዘሎን፣ ከምኡውን ልዕሊ 300,000 ሰባት ብኣሉታ ከም እተጸልዉን ይቃላሕ ኣሎ። መንግስቲ ባንግላዴሽ ብወገኑ፣ ኣፍላጋት መሊኦም ይፈሱ ብምህላዎም፣ ኣብ ማእከላይ ሸነኽ ናይታ ሃገር ዝርከባ ሓሙሽተ ዞባታት ንዕልቕልቕ ተቓሊዐን ከም ዘለዋ ብምጥቃስ፣ ናይ መጠንቀቕታ ኣዋጅ ኣውጺኡ ኣሎ። ብመሰረት ጸብጻባት፣ ገለ ክፋል ፓኪስታን እውን በቲ ልዑል መጠን ዝናብ ክራማት ብኣሉታ ከም እተጸልወን ሓደጋ ዕልቕልቕ ከም እተኸስተን ይግለጽ ኣሎ። ኣብ ደቡባዊ ምብራቕ ኤስያ ካብ ሰነ ክሳብ መስከረም ዝሃርም ብርቱዕ ዝናብ ክራማት ዓመታዊ ከቢድ ዕንወት ከም ዘውርድ ምጽንሑ ጸብጻባት ይጠቕሱ። ኣብ ዝሓለፈ ዓመታት ብተመሳሳሊ ሓደጋታት ልዕሊ 1200 ሰባት ህይወቶም ከም ዝሰኣኑ ይሕበር። ህንዲ ኣብ ጠፈራዊ ምርምር እትነጥፍ መንኮርኮር ሎሚ ብዓወት ናብ ወርሒ ከም ዝለኣኸት ኣፍሊጣ። እቲ ትማሊ 22 ሓምለ ብዓወት ዝተሰላሰለ ምውንጫፍ ናይታ 150 ሚልዮን ዶላር ወጻኢታት ዝተገብረላ መንኮርኮር ብሰንኪ ቴክኒካዊ ጸገማት ተወንዚፉ ከም ዝጸንሐ ሰብ መዚ ጠፈራዊ ምርምር ህንዲ ሓቢሮም። እቲ ብማዕከናት ዜና ናይታ ሃገር ብቐጥታ ዝተቓልሐ ዕዉት ምውንጫፍ ኣብ ታሪኽ ህንዲ ንፈለማ እዋን ናብ ወርሒ ዝግበር ጉዕዞ መንኮርኮር ተባሂሉ ክስነድ እንከሎ፣ ህዝቢ ናይታ ሃገር ብሓበን ከም ዝጸንበሎ ተገሊጹ። ቀዳማይ ሚኒስተር ህንዲ ናሬንድራ ሞዲ ነዚ ኣመልኪቱ ኣብ ዝሃቦ መግለጺ፣ እታ ኣብ ጠፈራዊ ምርምር እትነጥፍ መንኮርኮር ይኹን ናብ ወርሒ ናይ ምልኣኽ ስነ ፍልጠታዊ ብቕዓት ሙሉእ ብሙሉእ ብውሽጣዊ ዓቕሚ ሃገሩ ከም ዝተኻየደ ምዃኑ ብምግላጽ ዝተሰምዖ ሓበን ገሊጹ። ኣብ ውድድር ጠፈራዊ ምርምር ኣሰር ኣሜሪካ፣ ሩስያን ቻይናን ትስዕብ ዘላ ህንዲ፣ ንጠፈራዊ ምርምር እተገልግል ፋልመይቲ መንኮርኮር ልኢኻ እኳ እንተነበረት፣ እዛ ሓዳስ ግን ናብ ወርሒ ትልእኻ ዘላ ናይ ፈለማ መንኮርኮር ጠፈር እያ። ኣብ ጠፈራዊ ምርምር ድማ ንህንዲ ዓቢ ዝላ ከም ዝኾና ብኣግኡ ተገሚቱ ኣሎ። እታ መንኮርኮር ኣብ ደቡባዊ ንፍቀ ክቢ ወርሒ ብምዕላብ ኣብ ጸፍሒ ወርሒ ህላወ ማይ፣ መዓድን ከምኡውን ተርእዮታት ምንቅጥቃጥ ኣብ ወርሕን ካልእን ዝዓለመ ምርምራት ክትካየድ ምዃና ሰብ መዚ ጠፈራዊ ምርምር ህንዲ ይገልጹ። ዛጊት ኣብ ወርሒ መንኮርኮር ከዕልባ ክኢለን ዘለዋ ሃገራት ኣሜሪካ፣ ሩስያን ቻይናን ጥራየን እየን። እስራኤል ኣብ ምጅማር ናይዚ ዓመት መንኮርኮር ኣብ ወርሒ ንምዕላብ ፈተነ እኳ እንተካየደት፣ እታ መንኮርኮር ኣብ መስርሕ ምዕላባ ብዘጋጠማ ቴክኒካዊ ጸገም ምስ ጽፍሒ ወርሒ ተጋጭያ ብምዕናዋ ከም ዝፈሸለ ይዝከር። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ሃገራዊ ፌደሬሽን ባይታ ቴኒስ ኤርትራ ቀጻሊ ውድድር ዞባታት ደራኺ ሓይሊ ንምዕባለ ሃገራዊ ቴኒስ ኣብ ትሕቲ ዝብል ቴማ ካብ 15 ሓምለ 2019 ከካየዶ ዝጸንሐ ሃገራዊ ውድድር ህጻናት ክሊ ዕድመ 12ን 14ን ዝሓለፈ ሰንበት 21 ሓምለ ኣብ ሜዳ ቤት ገርግሽ ኣስመራ ተዛዚሙ። ኣብቲ ካብ ዞባታት ማእከል፣ ደቡብ፣ ዓንሰባን ሰሜናዊ ቀይሕ ባሕርን ዝተዋጽኡ 16 ደቂ ኣንስትዮ ዝርከቦም 32 ህጻናት ዝተሳተፉሉ ውድድር ዝናር ቴክኒካዊ ብቕዓትን ተወዳዳርነትን ዝተራእየሉ እዩ ነይሩ። ብርክት ዝበሉ ኣፍቀርቲ ቴኒስ ባይታ ዝተረኽብሉ ረፍዲ ኣብ ዝተኻየደ ሰለስተ ናይ ፍጻመ ውድድራት ድማ ካብ ደቂ ኣንስትዮ ትሕቲ 12 ዓመት ሜላ ሲና ካብ ማእከል፣ ንቕሳነት ናይዝጊ ካብ ደቡብ፣ ህያብ ተስፋገርግሽ ካብ ማእከል፣ ንብስራት ምስግና ካብ ደቡብ ብተመሳሳሊ 2 ብ1 ረቲዐን። ካብ ደቂ ተባዕትዮ ድማ ብሩኽ መዋእል ካብ ማእከል ንዮሃንስ ክፍለ ካብ ደቡብ 2-0 ብምርታዕ ተሸለምቲ ዋንጫ ክኾኑ እንከለዉ፣ ብኣጠቓላሊ ውጽኢት ድማ ካብ ደቂ ኣንስትዮ ትሕቲ 12 ዓመት ቅሳነት ናይዝግን ሻሎም የማነን ካብ ደቡብ፣ ካብ ደቂ ተባዕትዮ ዮሃንስ ክፍለ ደቡብን ማትያስ በረኸት ዓንሰባን ካልኣይን ሳልሳይን ደረጃ ብምሓዝ ውድድሮም ዛዚሞም። ኣብ ናይ ትሕቲ 14 ዓመት ውድድራት ካብ ደቂ ኣንስትዮ ብስራት ምስግና ደቡብ ንሳሮን ልኡል ማእከል፣ ከምኡ ኸኣ ካብ ደቂ ተባዕትዮ ኤስሮን ክንፈ ማእከል፣ ማትያስ መልኣከ ዓንሰባ ናይ ካልኣይን ሳልሳይን ደረጃታት ብምሓዝ ውድድሮም ፈጺሞም። ኣብ መዛዘምቲ ሃገራዊ ውድድር ዕዉታት ተወዳደርትን ብድምር ናይ ጋንታ ውጽኢት ተወዳደርቲ ዞባ ማእከል ጎብለል ብምዃን ዓባይ ዋንጫ ካብ ኢድ ፕረዚደንት ሃገራዊ ፌደሬሽን ቴኒስ ባይታ ኤርትራ ኣቶ ተወልደ ተኸስተን ዕዱማት ኣጋይሽን ተሸሊሞም። ኣብዚ ሃገራዊ ውድድር ዝተራእየ ተወዳዳርነት ኣብ መጻኢ ብስሩዕ ስልጠናን ቀጻሊ ናይ ውድድራት ባይታን እንተተደጊፉ፣ ኣብ ሃገራዊ ውድድራት መንእሰያት ዞባና ዘተባብዕ ውጽኢት ከመዝግቡ ዝኽእሉ ትስፉዋት ተወዳደርቲ ክፈርዩሉ ዝኽእል ኣጋጣሚ ክፍጠር ልዑል ትጽቢት ከም ዝግበረሉ ነቲ ውድድራት ብቕርበት ዝተኸታተሉ ኣፍቀርቲ እቲ ዓውዲ ኣብ ዝሃብዎ ሓበሬታ ከይጠቐሱ ኣይሓለፉን። ሃገራዊ ኮሚተ ኦሎምፒክ ኤርትራ ከም መቐጸልታ ናይቲ ክኢላዊ ዓቕሚ ስፖርት ንምምዕባል ዘካየዶ ዘሎ ጻዕሪ፣ ካብ 19 ሓምለ 2019 ኣብ ኣስመራ ስልጠና ምሕደራ ስፖርት ይህብ ኣሎ። ኣብ መኽፈቲ ናይቲ ምስ ሃገራዊ ኮሚተ ኦሎምፒክ ብምውሃድ ብውሽጣዊ ዓቕሚ ኮሚተ ኦሎምፒክ ኤርትራ ዝወሃብ ዘሎ ስልጠና፣ ዋና ጸሓፊ ሃገራዊ ኮሚተ ኦሎምፒክ ኤርትራ ዶክተር ኣሚነ ተኽላይ ኣብ ዘስምዖ ቃል፣ እቲ ናይ ኣርባዕተ መዓልታት ስልጠና ኣብ ደረጃ ሃገር ዘሎ ዓቕሚ ምሕደራ ስፖርት ንምሕያል ዝሕግዝ ኣርእስታት ከም ዝሓቁፍ ብምምልካት፣ ሰልጠንቲ ብተገዳስነት ክከታተልዎ ተላብዩ። እቲ ስልጠና ምሕደራ ንክእለት መሪሕነት፣ management and leadership skill፣ ንምሕደራ ጸጋታትን ንጥፈታት ስፖርት፣ managing sport resources and activities፣ ንድሕረ ባይታን ክብርታትን ኦሎምፒክ፣ Olympic background and values፣ ካልእን ኣርእስታት ዘጠቓልል ኮይኑ፣ ካብ ኩለን ዞባታት፣ ሚኒስትሪ ትምህርቲ፣ ኣብያተ ጽሕፈት ኮሚሽን ባህልን ስፖርትን ሃገራውን ፌደሬሽናት ስፖርትን ንዝተወከሉ 18 ደቂ ኣንስትዮ ዝርከብዎም 40 ሰልጠንቲ እዩ ዝወሃብ ዘሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።